ኣብ ከተማ ደቀምሓረ ዝተኻየደ ሃገራዊ ፌስቲቫል 2013 ኩለን ዞባታት ብዝገበርኦ ልዑል ምድላዋት ብምዕሩግ ኣገባብ ከም ዝተሰላሰለ ዝዝከር እዩ። ጉጅለ ባህሊ ዞባ ማእከል ሒዛቶ ዝቐረበት ምርኢት ዝምልከት ገምጋም እውን ነዚ እዩ ዘረጋግጽ። ፍያሜት መስፍን ንዘዳለወቶ ጸብጻብ ሓይሎም በረቐ። ካብ 17 ክሳብ 25 ነሓሰ ኣብ ከተማ ደቀምሓረ ኣብ ዝተኻየደ ሃገራዊ ፌስቲቫል 2013 ጉጅለ ባህሊ ያታት ዞባ ማእከል ዘቕረበቶ ምርኢት ንሃብታም ባህላዊ ትሕዝቶን ብዙሕነትን ናይቲ ዞባ ዝፈተሸን መንእሰያት ባህሎም ንምውራስን ናብ ካልኦት ንምስግጋርን ዘርእይዎ ዘለዉ ተገዳስነት ዘግሃደን ምንባሩ ብ3 መስከረም ኣብ ዝተገብረ ገምጋም ተገሊጹ። ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ እታ ጉጅለ ባህሊ መሳጢ ያታውን ባህላውን ምርኢት ከም ዘቕረበትን ልዕሊኡ ከም እትስጉምን ምሉእ እምነት ከም ዘለዎን ብምሕባር፣ ንኹሎም ነቲ መደብ ንምምዕራግ ዝተዋስኡን ልዑል ተራ ዝተጻወቱን ኣመስጊኑ። ጸሓፊ ኣወሃዲ ሽማግለ በዓላት ዞባ ማእከል ኣቶ ኣስመሮም ጸጋብርሃንን ኣባል ባህላዊ ጉዳያት ህግደፍ ኣቶ ኤፍሬም ካሕሳይን ንኤሪና ኣብ ዝሃብዎ ሓበሬታ፣ ነቲ መደብ ንምድላው ኣብ ዞባ ማእከል ኣብ ዝርከባ ዓድታት ብምንቅስቓስ ንያታን ባህላዊ ንጥፈታትን ዝድህስስ ኣፈናዊ መጽናዕቲ ከም ዘካየዱን ጽቡቕ ውጽኢት ከም ዝረኸቡሉን ብምግላጽ፣ ካብ ተዓዘብቲ ዝረኸብዎ ግብረ መልሲ ኣዝዩ ኣተባባዒ ምንባሩ ሓቢሮም። ተላሃይት ወይዘሮ ሓሊማ ዓብደልቃድርን ተላሃያይ መንእሰይ ተኣምራት ዛይድን ብወገኖም፣ ብመጽናዕቲ ዝተደገፈ ንምስሊ ናይቲ ዞባ ዝውክል ባህላዊ ንጥፈታት ከም ዘቕረቡ፣ እዚ ድማ ኣብቲ ውድድር ካልኣይ ደረጃ ከም ዘትሓዞም ብምምልካት፣ እዚ ዓወት እዚ ንዝበለጸ ስራሕ ዝደፍእ ከም ዝኾነ ኣብሪሆም።